ሰላም፣ ደሓን ዶ ኣለኹም ክቡራትን ክቡራንን ተኸታተልቲ መደባትና? ፍቕሪ ብዙሕ ነገር እዩ ዝወልድ። ፍቕሪ ዘይጓዓዞ ጎደና ምንባር የለን። ፍቕሪ ብዙሕ ይህብ፣ ብዙሕ ድማ ይወስድ። ንፍቕሪ ኩሎም ቃላት ተኣኪቦም እውን ዝግባእ መግለጺ ይረኽብሉን። ፍቕሪ ዝብል ኣርእስቲ እንተተላዒሉ እውን እዝኒ ካብ ኩር፣ ዓይኒ ድማ ካብ ቋሕ ከም ዘየግልሱ ዘይከሓድ ሓቂ እዩ። ብፍላይ ኣብ ጾታዊ ፍቕሪ። እምበኣርከስ ፍቱዋትና፣ ናይ ሎሚ ርእስትና ካብዚ ዝወጽእ ኣይኮነን። ብጽሞና ምሳና ሕበሩ እሞ ሓሳብኩምን ዝተራእየኩም ርእይቶታትን ንምስፋርን ድማ ቃላትኩም ኣይትብቀቑ። ንዑናይ በሉ። መለይ ብሕዙን መንፈስ ካብ ስራሕ ናብ ገዛ ብምእታው፣ ነቶም ንምሳሕ ዝጽበይዋ ዝነበሩ ስድራ ቤታ ሰላምታ ከየጽገበት ንመደቀሲ ክፍላ ሓለፈት። ኣብ ዝባና ዝነበረ ቦርሳ ብምድርባይ ብኸብዳ ናብ ዓራታ ወደቐት። ኣእጋራ ጠልጠል ኣቢላ ክትድቅስ እኳ እንተፈተነት፣ ወይከ ምሉእ መዓልቲ ከቢድዋ ብምውዓሉ እንተፈኾሳ ብምሕሳብ፣ ተንቀሳቓሲት ተሌፎና ከፊታ ኣብ ቦታ መልእኽቲ ብምእታው ምስ ኖህ ዝተሳደደቶ ጽሑፋት ክትፍትሽ ጀመረት። ሜሉ፣ የፍቅረኪ እየ። ፍቕርኺ ብዘይተቓጻጺ ንልበይ ተቖጻጺርዎ ኣሎ ዝብል መልእኽቲ ኣንበበት እሞ፣ ሓሳዊ! ነድሪ ሓዊሳ ንበይና ተዛረበት። ምዃኑስ እንታይ ገይሩ? በደለኛ ባዕለይ እየ። ሞባይላ ብምጥፋእ ምስ ውሽጣ ተቓለሰት። ቅርስስቲ መዓልቲ። ብኻ ዘይረኸብክዎ። እወይ ኣነ። ኣጻብዕቲ ኣእዳዋ ዓሚዃ ብሕቖኣ ተገምጠለት። ሓሙስ ርግምቲ፣ ነዚ ክትገብሪ ዶ መጺኺ? ካብ ኣዒንታ ንብዓት ክዛሪ ተፈለጣን። ንብዓታ ብኣእዳዋ እናሓበሰት ናብታ ቅድሚ ሰሙን ዝነበረት ቆጸራ ብሓሳብ ገሸት። ሞባይለይ ካርድ ኣእትየላ ኣለኹ። ከስግረልካ ዶ? ነቲ ኣብ ጎና ተጸጊዑ ዝነበረ ኖህ ሞባይላ እናውጸአት ተወከሰቶ። ኣይደልን እየ፣ ፍቕርኺ ጥራይ ወስኽኒ። ጸጉሪ ርእሳ እናፈተለ ኣዒንቱ ኣደብዚዙ ኣተኪሩ ጠመታ። ፍቕረይ ደኣ ንጎ ንጎ እንድዩ ዝውስኽ ዘሎ። ንግሆ ንግሆ ፍቕሪ ትውስኽኒ ኣለኺ? እወ፣ ናይ ክንደይ ቅርሺ ምዃኑ እየ ዘይፈለጥኩ እምበር። ምዝራብ ኣቋሪጻ፣ ሰሓቕ ተተሓሓዘቶ። ምሳኻ ዘረባ እዩ ዝጠፍኣኒ፣ ልበይ ህርመት ትውስኽ፣ ቀልበይ ድማ ይገሸኒ። ንጎኒ ተዓጺፋ ኣብ ፊቱ ተኾደመት። እቲ ህርፋን ሰሓቓን ዕላላን ዝነበሮ ኖህ፣ ህዱእ ክምስታ ኣሰኒ ከቋምታ ድሕሪ ምጽናሕ፣ መለይ፣ ኣመና እየ ዝስስዓኪ። ምስስዐይ ሕማቕ ድዩ? መልሓስ ኣውጺኡ ከናፍሩ ኣጥለለ። መለይ ኣዒንታ ሰለምለም እናበለት ርእሳ ብኣሉታ ብምንቕናቕ መለሰት። እቲ ዝነበርዎ ከባቢ ቀጻሊ ዝራኸብሉ ኮይኑ፣ ካብ ከተማ ግልል ዝበለ ንዓበይቲ ናይ ጽዕነት መካይን ተባሂሉ ዝተዳለወ መስመር ጽርግያ ኣለዎ። ነተን ብፍጥነት ዝመላለሳ መካይን ዕሽሽ እንተኢልካ፣ ብዙሕ ኣጋር ዝጥቀመሉ መስመር ብዘይምዃኑን ንከውሊ ዝኸውን ኣግራብ ብምህላውን ንዕላል ፍቕሪ ጣዕሚ ዝድርብ ቦታ እዩ። ናይ ልበየ፣ ኣብ ዝኾነ ምሳይ ክትህልው ይደሊ። ብስራሕ ኣብ እትንቀሳቐስሉ ግዜ ዓቕሊ እየ ዝስእን። በቃ ሰሲዐኪ። ኢዱ ሰዲዱ ሸፋሽፍታ ደረዛ። መለይ ኣዒንታ ዓሚታ ናብኡ ገጻ ተደፍአት። ኖህ ድማ ብክሳዳ ደጊፉ ናብ ከናፍራ ቀረበ። ሞባይላ ሃንደበት ብርቱዕ ድምጺ ብምግባር ካብቲ ዝገሸቶ ሓሳብ ኣበራበረታ። ደዋሊ ንምፍላጥ ሰሌዳ ሞባይላ ተመልከተት። ዘይትፈልጦ ቁጽሪ ረኣየት። ናይ መን ኮን ትኸውን? ንኽትዝክር ተቓለሰት። ሞባይል ትድሀ፣ መለይ ብኣእምሮኣ ደዋሊ ትደሊ። ሞባይል ጻውዒት ወዲኣ ደው በለት። ኖሆይ ዶ ብኻልእ ቁጽሪ ደዊሉ ኸውን? ተጣዒሱ ዶ ኸውን? ሕርቃና ረሲዓ፣ እታ ደወል ናይቲ ክልተ መዓልታት ደሃይ ዘይገበረላ ኖህ ክትከውን ተመነየት። ኣብ ዓራት እናዕለበጠት፣ ኖሆይ፣ እንታይ ገይረካ ንጭንቀት ፈሪድካኒ? ምምራር ሓዊሳ ኣስተማሰለት። ሓሳብ ኣብ ርእሲ ሓሳብ ይደራረባ ብምንባሩ ርእሳ ከቐንዝዋ ተፈለጣ። ብኢዳ ግንባራ ደጊፋ ከም እንደገና ናብ ዝኽሪ ጠሓለት። ከንፈር ንከንፈር ተወሃሂቦም ቁርሲ ብፍቕሪ ተቋደሱ። ኖህ ብህድኣት ኣካላታ እናዳህሰሰ ኣብ ክሳዳን ከባቢኡን ክስዕማ ጀመረ። ብካብ መለይ ዝወጽእ ዝነበረ ትሑት ናይ ዕጋበት ድምጺ ተደሪኹ ዕላምኡ ግፍሐ። እንሆ ይኣኽለና፣ ቅድም ንመርዖ። ንናይ ላዕሊ ክዳና ጋሊሁ ኣብ ኣፍ ልባ ዝነበረ ኢዱ እናኣለየት ብድኹም ሓይሊ ለመነት። ተቓውሞ መለይ ዘየሐጎሰ ኖህ፣ ገጹ ጸዊጉ ኣቓልብኡ ናብተን ብማዕዶ ዝሓልፋ ዝነበራ ዓበይቲ መካይን ገበረ። ኢዳ ሰዲዳ ገጹ ናብኣ ብምምላስ፣ ዝያዳይ ኣኾርየካ ድየ? ፍርሒ ዝተሓወሶ ሕቶ ኣቕረበትሉ። ንደቀቕቲ ኣዒንቱ ኣፍጢጡ፣ እወ፣ ንምንታይ ኢኺ ሓሳበይ ዘይትርድእኒ? ኢደይ ምስ መልኣለይ ክንምርዓው ምዃንና ኣይነገርኩኽን ድየ? ነዲሩ ሕቶታት ደራረበላ። ቃላቱ ዘሕረቓ መለይ ዓይኒ ዓይኑ እናጠመተት፣ ንምንታይ ኢኻ እባ መርዓ ትጸልእ? ክዳና እናተዓራረየት ካብኡ ረሓቐት። ንምንታይ ኢኺ ንስኺ ኸ ምቕራብ ትኸልእኒ? ፍቕሪ መሊአን ክፍወሳ ዝወዓላ ኣዒንቱ ደም ሰሪበን ጓህሪ መሰላ። ስለምንታይ ግን ሕጂ? ስለምንታይ ከ ደሓር? ብዘይ መልሲ ሕቶ ኣብ ርእሲ ሕቶ ተቐባበሉ። ኖህ ዝነበርዎ ሃዋህው ጸሊኡ ገዲፍዋ ብድድ በለ። ኣይትደውልለይ። ኣየፍቅረክን እየ በቃ። ኣብ ልባ ዘይጸንሐ ዘረባ ዝሰምዐት መለይ ትብሎ ጠፍኣ። ኣነ ግን የፍቅረካ እየ። እንተ ክድንግጸላ፣ እንተ ስንባደ ነውጺ ፈጢሩላ፣ ካብ ዝነበረቶ ከይተንስአት ኣንቃዕሪራ ጠመተቶ። ድላይኪ፣ ኣብ ምርጫኺ ተቓውሞ የብለይን። ገጹ ጠውዩ ብሽግለትኡ ተሰቒሉ ካብ ቅድሚ ዓይና ተኸወለ። ካብ ዝነበረቶ ሓሳብ ናብ ዓራታ ተመሊሳ፣ ምዕጉርታ ንዘጠልቀየ ንብዓታ ደሪዛ ሞባይላ ኣልዓለት። ክድውለሉ ዶ? ግን ኣይትደውልለይ እንድዩ ኢሉኒ። ኡፍ። ኣዕሚቓ ካብ ውሽጣ ኣየር ንግዳም ኣውጽአት። ነታ ተጋዲማ ክትሓስበላ ዝወዓለት ዓራት ገዲፋ ካብ ክፍላ ወጸት። ገጻ ተሓጺባ ንግዳም ኣምርሐት። ካብ ከባቢ ገዝኦም ንላዕሊ ገጹ ዝወስድ ጽርግያ ሒዛ ጉዕዞኣ ጀመረት። ኖህ ንፈለማ መዓልቲ ምስ ሰዓማ ዝበላ ቃላት ኣብ ኣእምሮኣ ኣቃልሐ። ዋው፣ ሓላለይ፣ ከንፈርኪ ክልስልስ። ብኣጻብዕቱ መንከሳ ሒዙ ብዓባይ ዓባይቶ ኢዱ ከንፈራ ደረዛ። ሕፍረት ወሪርዋ። ናይ ኩሉ ሰብ ይልስሉስ፣ ምኽንያቱ ብዙሕ ሰራውር ደም እዩ ዘለዎ። ገጻ ደፊኣ ኣብ ደረቱ ተሓብአት። ብመልሳ ዝተገረመ ኖህ፣ እ? ኣቲ ፋራ! ፍሽኽታ ኣሰንዩ ጸረፋ። ነቲ ኣጋጣሚ ዘኪራ ኣስናና ከፊታ ክምስ በለት። ከይተረድኣ ኣብቲ ምስ ኖህ ዝራኸብሉ ዝነበሩ ከባቢ በጽሐት። ዝነበረቶ ጸሊም ጽርግያ ሰጊራ ቁሩብ ብምስጓም ኣብታ ናይ ወትሩ ቦትኦም ተቐመጠት። ቀዳም መዓልቲ ምርኻቦም ብምዃና ተጣዒሱ እንተመጸ ብምባል ንንውሕ ዝበለ ግዜ ብዓቕሊ ተጸበየቶም። ትጽቢታ ክሰምር ብዘይምኽኣሉ፣ ሕጂ ናይ መጠረሽታ መልእኽቲ ክሰደሉ እየ። ሽግራ ክትነግሮ ሓሳባት ሰሪዓ ሞባይል ብምውጻእ መልእኽቲ ክትጽሕፈሉ ወሰነት። ዝምድና ከም ውሕጅ እየ ዝፈርሖ ነይረ። ንዓኻ ምስ ረኸብኩ ግን ብድፍረት እየ ምሳኻ ክሳገሮ ብሂገ። ንስኻ ድማ ኣብ መንጎ ራሕሪሕካኒ። ኣይሕዘልካን እየ፣ ኣይቅየመልካን እየ እውን። እቲ ምኽንያት፣ ምስ ክፈስስ ዝጀመረ ንብዓታ እናተቓለሰት ምጽሓፍ ቀጸለት። ዓባይ ሓፍተይ ከይተመርዓወት ካብ ኣፍቃሪኣ ጠኒሳ፣ ኣብ ገዛና ዕግርግር ተፈጢሩ። እቲ ኣብ ሓፍተይ ዘጋጠመ ኣባይ ክድገም ፍቓደኛ ኣይኮንኩን። ክትድንግጸለይ ዘይኮንኩ ዝጽሕፈልካ ዘለኹ። ሓሳባ ወዲኣ ኣብ መፈጸምታ ከይበጽሐት፣ ሜሉ፣ ትፈልጦ ድምጺ ተሓወሳ። መንነት ጸዋዒ ንምርግጋጽ ግልጽ ምስ በለት፣ ኖህ ኣብ ሳይክሉ ኮይኑ ቀያሕ ፊዮሪን ይቕሬታ እትብል ካርተሊናን ሒዙ ተዓዘበት። ካብ ዝነበረቶ ተንሲኣ ድማ ብጉያ ናብኡ ኣምርሐት። ኖህ እውን ሳይክሉ ደርብዩ ኣብ ሕቕፍኡ ሸጎጣ። ናፍቖት ዝመንቀሊኡ ሓደ ሰብ ክሳብ ዝመስሉ ተጣበቑ። ድሕሪ ዝተወሰነ ግዜ ካብ ሕቑፉ ፈንቲቱ ብኢዳ ሒዙ ብቕድሚት ኣብ ሳይክሉ ብምስቃል ናብቲ ጸሊም ጽርግያ ገጹ ጉዕዞ ፈለመ። መለይ ጾመ ልጓም ናፍቖታ ፋሲካ ዝረኸበትሉን ክትመስል ክሳዳ ሰይራ፣ "ንሆይ፣ ሰዓመኒ እባ" ክትብል ተማሕጸነቶ። ኣናህብ ከይዓስልዎ ንዝፈርሖ ከናፍር ኣፍቃሪቱ መኣዝኡ ክቋደስ ኣይተማትአን። ብውዑይ ህርፋን ዝተቖለፈ ስምዒቶም ብሽግሌታ ተወጢሖም ኣብ ጽርግያ ከም ዝነበሩ ኣረስዖም። ኣብ ከምዚ ህሞት እንከለዉ ንብረት ዝጸዓነት ዓባይ መኪና ህሩግ በለቶም። መንገዱ ስሒቱ ኣድህብኡ ናብታ ልቡ ዝሰለበት ሄዋን ዝነበረ ኖህ ሓንሳብ ጥራይ ኣውያታ ኣድመጸ። ዝኸበርኩምን ዝኸበርክንን ተኸታተልቲ፣ ናይ ሎሚ ትሕዝቶና እውን ኣብዚ ይፍጸም። ኣብ ቀጻሊ ብኻልእ ኣርእስቲ ክሳብ እንራኸብ ኣብ ዘዘለኹሞ ሰላምኩም ንምነ።